TV ود هايلة لعل زخونة زتقملو زانتا مفتارن اوان ناي منباب تخولي كعبن يزتسعر من يعرف امنت زغتله دلينا قوالي ناي حدا بقربا زفلتو سب تسامو خيني عد دلينا بهوت زي مهلاوغن ناتي فترايو كورات تفتوتن دك عبيتن بأتهوني مورالن أتبابع رئيتون إنهوكا كم تقلبكم نحادة تنافق قدم تساوينا حيزلكم دباخي للخو أبكرنا عمسقانا سلام انتعنان نعخو كابتوم بفليز بالقدي أزياي ما زتكام فترو بزعدلتو دمتي بزقبأ زتتقمن بأكار رئيخا تزي كوينو بدمت سميع كايو عاد سب أينبر من أسي زي مسلكا ولا علالون بسعدني إنت أساسيركا هاي تتبين قنها أبحثي القوان حفظ زبالق عنقون تحستو قطمون هبو منزت ريي تكاي زحالفو بهاراتنا دمت أويان كوينو بولوخ تيلو أب مسرع تفتوت دمت أوياننا زت سرع ننبسو كم بقع قد أماي كواز قلت أنت زي كونا أوانن كوناتاتن ناي من باب فولي كقلت زونن كوينو بسرحاتو كم زنا بلد فيرو خعلل حفرد دي تحتنا سخبدو ملؤ باند مالت وجل موسيقى اختبلو اتدفر نمجي مريا جيزي عم مدرخ تسغيلو نفاس دمت أو نزل توقع الله أبكل تشحين 3 عامة مرد تشحين 4 عامة مرد هبيلو تمهاراي عسراي كفلو خلي بهامسد أبزو قامت قجلة بهالي دقام درفي ناي دمتساو تسفاي منقش حيزو مزدية بي اتشعو كذكرو دريفو مورادو تراي دس كم زبولو نمبر زردو نقر ولا حنتي نبرن سنة بابا وشتو يفلح من بارو قنا أجهداتو اللي أتها معالتي اتا أوان اتا معالتي أبز حجي بهاجراون فقراون محبراون درفتاتو بعد زنا خوين زلو سنة بابنيا توماس على أزار يلومي بمسرت قلوبكم بغرات سعبتي نساي أبكرنا عمزدانا كتسنيحيو أوي توماس على أزار أب إذن سمعتن هزبن سليخو خاطو زجمرة أكتشحن شوعتن عامة مرد دلينا والي اتبل درفي مزربح بي بمقدسال حروي اتبل درفي أكتشحن 10 عامة مرد نزغري معالت سماعتات مسرحة أبتا عامتتي استقبر فيستيبال إيرترا متبابع رخيب الله بدحريقو قلتو معبالة أم موزيكا بمرآي كاب قدميقو أتحيزو عم مدلاو كاسيت استتمده توماس نتها بلمدي سنحتنا حنت هرمت كبرو أبوايلا قال ملسان منتع كم نهاجرنا زلو هرمتات كي وطه ناي كنامان سيرانا حداربن كم مأتو تتقيمو تزبلت أنعو زنبرة كابزا زبدالوا نبرة خاصيتو ما تمهره السرح من باريو قلت من أي مسحافن بعلها موزيكا ناي متصواتن كإلت أدريوس كيبوردن كرارن بعلو كومبوز مالت موهاد بمقبار كابتا 11 درفتات زحازت ألبومو 8 قطمن 10 زيمان بمدلاو تمزقن تولدن تسفألن تسفاين لما حانت قطمي حانت درف تقرد ما أحمد ود عفا أبكي تا عم مقابي كتشحن 11 عامة مرت استزرقحت أين قرارع تبل فقراو درفتات زحازلت نبرت يلو مكرتي يروزا امنني ورا دلينا قوالي كال اي كفالن مني فلت ازبلان كالوتن بمفراي اتفولي مللي وخين زولو دمصو نسمعتي اسراسيرون كسع اب راديو دمص امريكا VAA دما قال محتت تغيرلو بفولنيت دمصون سرحون أو توماس
ኣተዓባቢኡን ብዛዕባ ትምህርቱን ክገልጽ ካብቶም ካልኦት ደቂ ገዛውተይ ይኹን መተዓቢተይ ፍልይ ዝበልኩ ኣይነበርኩን። ኣብ ትምህርቲ እንተኾይኑ ካብ ቀዳማይ ክሳዕ ሻድሻይ ክፍሊ ኣብ መባእታ ቤት ትምህርቲ ማይ ተመናይ ተማሂረ ናይ ማእከላይ ደረጃ ከዓ ኣብ ቤት ትምህርቲ ዋርሳይ ካልኣይ ደረጃ ትምህርቲ ከዓ ኣብ ቤት ትምህርቲ ሓርነት ድሕሪኡ ናይ 12 ክፍሊ ትምህርቲ ድማ ኣብ ቤት ትምህርቲ ዋርሳይ ከኣሎ ሳዋ ተኸታቲሉ ኣብ ትምህርቲ ክትር እኳ እንተዘይኮነ ደሓን ዝኾነ ፍቕርን ድሌትን ትምህርቲ ነይሩኒ። ብፍላይ ኣብ መባእታ መጀመርታን ናይ ማእከላይ ደረጃን ኣብ ዝነበርኩሉ ደሓን ዝኾነ ውፅኢት ነይሩኒ። ድሕሩ ግን ምክፍፋል መጺ ማለት እዚ ሕጂ በፂሐዮ እኳ ዘይኮነስ ረጊጽዮ ዘለኹ ባይታ ኣብቲ እዋን እቲ ከምዚ ኣነ እሕሸካ ንዓይ መረጽ ዝብለኒ ዝነበረ ኮይኑ ይስምዓኒ እናበለ ብስሓቕ ይገልጽ። ኣብ ውፅኢት መልቀቒ ፈተና ማትሪክ እቲ ውፅኢት እኳ ክዕሱ ኣይደለም ኣይተዓወትኩን። እቲ ኣብቲ እዋን እቲ ኣነ ሕሸካ ዝብለኒ ዝነበረ ስምዒት ስነ ጥበብ ግን ኣየግድዓንን። ማለት ሕሽንስ ዓብ እኳ እንተዘይኮነ ገለ ንኣሽቱ ዓወታት እናመዝገብኩ ዝኸይ ዘለኹ ኮይኑ ስምዓኒ ብምባል ብትሕትና ዘውክእ። ድሕሪ ሳዋ ግን ብሞያ ስነ ጥበብ ተፈቲኑ ኣብ 23 መጋቢት 2007 ዓመተ ምህረት ናብ ዞባ ስርሒት 2 ማለት እዚ ምዕራብ ምስ ተመደበ እዩ ሙዚቃ ብዕጡ ክሰርሓሉ ጀሚሩ። እቲ ተማሃራይ ከሎ ኣብ ገዛውቱ ናይ በዓል የማነ ገብረ ሚካኤል ባርያን ናይ ገዛውቲ ናይ ጋዕዳ ማለት እናደጋገመ ብምልምማት ከም ተመክርኡ ዝጥቀስ ስነ ጥበበኛ ቶማስ ኣልኣዛር ድሕሪ ዓይኑ ኮራራዕ ካሴቱ ኣብ 2011 ዓመተ ምህረት ኣብ ወርቃዊ ኢዮቤሉ ምጅማር ብረታዊ ቃልሲ ህዝቢ ኤርትራ ዘቕረባ ኣብ ሲኔማ ሮማ ገዛኻ ይጥዑም እትብል ደርፊ መሊሰያ ኣብ ብቕዓቱን ዝንኡን ዘመስከረት። ንጸገም ጸገም ይንተልካ ኢኻ ትጻገም ኣብ ህይወት ፈተና ኣሎ ክዕወተሉ የበል ምስ ሰብካ ይጥዑም ገዛኻ ይማሙቕ ዋላ እንተጠመኻ ካልእ ትረፍ ትሕንቅም። ነዘን ነግሕታት ናይዛ ደርፊ መቸም ካብ ዓብዩ ክሳዕ ንእሽትኡ ዘየስተማቕራ ሰማዕ የለን ክትብል ኣይትኽእልን። ቶማስ እውን ባዕሉ ትሕዝቶ ዛ ደርፊ ክገልጽ ሰባት ከምቲ እናሓስቦ ወይ እቲ እናሓስቦ ከም ዘጋጥመና እምነት ኣሎኒ። ነገራት ነፋኹሶምን ነካብዶምን ባዕላትና ኢና። ከቢድ ዝበሃል ነገር የለን ማለተይ ዘይኮነ ንዕኡ ናይ ምፍኻስ ዓቕሚ ግን ንማንም ሰብ ተዓዲልዎ እዩ። ንሱ እንታይ እዩ ኣብ ረኣያ ኢኻ እዩ ዝምርኮስ ካልእ ይትረፍ ኣካቢድካ ዘይምርኣዩ። ከምቲ ኣብቲ ግጥሚ ናይዛ ደርፊ ተጠቒሱ ዘሎ ከም ሰብ ሓደ በዳል ዝኾነ ነገር እሞ የጋጥምካ መጀመርያ ምእማን ወይ ምቕባል። እዚ ከይገበርካ ቅድሚኡ ንዕኡ ፍታሕ ከተናድም ሕሳብ ከም ዝተጸገምካ ንርእስኻ እንተእሚንካ ንዓኻ ጸገም ድሕሪ እቲ ምእማን ወይ ምቕባል ኢልናዮ ዘለና ፍታሕ ናይ ምርካብ ተበግሶ ካብታ ዝወሰድካላ ደቂቕ ድሮ ገለ ነገር ኣቃሊልካ ኣለኻ ብብጋስ ፍርቂ ምዕማም ስለ ዝኾነ ድማ ጸገምካ ኣቃሊልካ ኣለኻ። ድሕርካ እውን ጸገምካ ቐንጢጥካ ኣለኻ ማለት እዩ። ስለዚ ጸገም ይንተልካ ኢኻ ትጻገም ብምባል ናይታ ደርፊ ብዝፍናውን ትሕዝቶኣ ገሊጹ። ብሓፈሻ እውን ንወፃኢ ብስደት ይኹን ብኻልእ ምኻድ ጥራይ ዘይኮነ ካብ ገዛኻ ዋላ ንምገሻ እንተወፂኻ ኣይጥዕምን ምዃኑ ንምግላዕ ድምፃዊ ቶማስ ኣልኣዛር ብ1986 ዓመተ ምህረት ኣብ ከተማ ኣስመራ ከባቢ ሓዝሓዝ ተወሊዱ ዝዓበየ ከባቢ 20 ደርፍታት ባዕሉ ዘዘየሞ ልዕሊ 20 ደርፍታት ንኻልኦት ድምፃውያን ዝሃቦ ገለ ንምጥቃስ ኤለን መለስ፣ ዳናይት ዮሃንስ፣ ተስፋለት ወዲ መስፍን፣ ሳምሶም ወዲ ቐሺ፣ ዳንኤል ብርሃነ፣ ፊሊሞን አብርሃምን ካልኦትን። እቲ ብዘይከኣና እውን ሰር እምበር ከም ምሉእ ባንዲ ዝጥቀስ ቶማስ መሊኹ ዝጻወተን እሱ እኳ ዝፍትነን እየ ዝብል
መሳርሒ ሙዚቃ ክራር ኦርጋን ላይፍ ድራም ሊድን ቤዝን ጊታርን ዋጣን ኮይነን ወሓዚ ዝዓይነቱ ግጥሚ ደርፊ ወይ ሕደማ ዝጥቀም ኮይኑ ኣብ ናይ ፍቕሪ ደርፊ ድማ ካብ ሃሳይ ዝኾነ ቃላት ምጥቃም ንዓኣ ሰናይ ተመኒኻ ክትዛዝም ይምረጽ ምክንያቱ ብዓብዩ ስነ ጥበበኛ ከም መምህር ወይ መራሒ ምዃኑ ዘይምዝንጋዕ ብምባል ኣብ ስርሑን ዝሓገዝዎን ስነ ጥበበኛታትን ቶማስ መድሃኔ ሄኖክ ታደሰ ይስሐቅ ገረዝጊሄር ማቴዎስ ሃይለኣብ ማጆር ገዛእን መሓር ኣድማስን ካልኦትን ምስጋንኡ ብምብጻሕ ኣመስጊኑ ቶማስ ፍሉይ ክእለት ኣብ ቅርጻን ስእልን ከም ዘለዎን ግዜ እንተረኺቡ ከም ዝዕብዮን ገለ ምስክሩ ድማ እዘን ኣብ ስእሊ ዘለዋ ካርቱን ናቱ ምዃነን ባዕሉ ኸ ኣስተማቕርዎን ደሓን ዝኾነ ናይ ምንባብ ልምዲ ብፍላይ ኣብ ናይ ማሕበራውን ስነ ልቦናውን ዘተኮሩ መጽሓፍቲ ዘለዎ ንሞይኡ ንምዕባይ ቀጻሊ ኣብ ሓርኮትኮት ከም ዘሎ ዝያዳ ኣብ 2012 ዓመተ ምህረት ኣእሚኑኒ ኣብ 2013 ዓመተ ምህረት ከምቶም ገድልን ዝብላ ደርፍታቱ ነቲ ግዜ ብሒቶኖ ነይረንን ዕምባባይ እውን ናይ ቀረባ ግዜያ ብልጫ ደራስን ግጥምን ዜማን ከም ድምፃዊ ክገልጽ ብዝበለጸ ውሽጣዊ ስምዒታትካ ቀዳማይ ኣንባቢ ኮይንካ ንደገ ከተውፅኦ እውን ብዙሕ ኣይትሽገርን ብዙሕ ኣብ ናይ ደርፊ ክሊባት ዘይነጥፍ ቶማስ ኣብ መራኸቢ ብዙሃን ኣጋጣሚ ደርፍታቱ ምስ ሰምዖ ብጣዕሚ ከም ዝሕጎስ ይገልጽ ሰላምን ጥዕናን ንዓኻ ክቡር ድምፃዊና ቶማስ ኣልኣዛር ክቡራት ሰዓብተይ ቶማስ ከም ድራመር ሙዚቀኛ ቤዚስታ መሐመድ ሞርቲሒን ኣብ ሃገር ኣሜሪካ ዝተጻወታ ሓጻር ኢንስትሩሜንታል ይቀድፈኩም ወዲ ሃይለኤ ካርቱም ሱዳን ምንጪ ዮናስ አብርሃም ሓጎስ መጽሔት መንእሰይን ሕሉፍ ዝኽርታተይን ሳብስክራይብ ሼር ላይክ ኮመንት ምስ ሙሉእ ኣኽብሮት ኣይንረስዕ ይካዋር ቲቪ ወዲ ሃይለ